زحقوس بسرات كاب ألبا انترتينمنت تاب حقنيا زانتا زتمركوزت حبات قبات زرستا حدن كتكل حدن كنكل أم محبراوي هوت نزقبر لعلن تحتن اتزنتو تغتاتالي دراما اتا أب حقنيا زانتا زتمركوزت حبات قبات زرستا حداس نايتقرينيا فيلم زاري ما اسكي موتو درس زي كارتا بوكواچو غرمار لهم بيجي سنتين نزي انت بيعقل النوم حزانك معاك اتفعل من يوم سمني قدام يا من قد استلالني وي انا تسالي زوجي كفل سقيلهم لعن تحت نزبلوا زمن التكنولوجيا انت حكيت فيسبوك تتعلم كاميرا عتاس قالوا مثلا سايت فاتي ارتراي ميزانو هذا حقي اتي مرهاوي سمره قال حوس كامل ركز عدري غيره نعدو لازم يتغشي وين كون عم اميني اتيون بر واناوي تخطاتالي دراما اب قربا اوان دراس دايركتورن محرت اول دميكائيل حبات غوبات أشي كبرات تقاتلتنا بنقرب لكم زلنا أب ألبا إنترتينمنت حجوسات كتكونوا إن تتمننا حجي نقرب لكم عمر بحقيق المجمر يا جزء أم كلمة يا قريبنا زلنا ناوخنا بلوكم هنا سمكان سما بخان حسكا زلها قصة بحرندو كتلالينا وشمي مكي إلى جيروسوس ويكا ود السودان يوم دولني حزياد اللي هو قصة بحرقة فاجولي إبار إيشي فاجولي كنبلك يا حيش مالتي ايشي اذا سكريبت زي مستعدلتك كم يرخبك و سوري اي تحدد لي امبر مجمرتا مره صلي يعني ግን دحرك اس فتيا بخمس فتيا فرك ازي ابزعدي سبا زغبر زلو خنتا سلازغونه بطعم فتيا ايشي سعبنا ان حتى حتو امودعتها مالتي زغون زلو اب غزي سلي زغاطمكا وي اب غزي ترين انت يالوت هو نعايز زغاطمني بزح عندي ግን ካብቲ ቀንዲ ዘጋጠመኒ ዋና ገዛና ማርያን ነግራም ወመኻም ምዞም ምስሃይ ደለው አርቲስት እንዳተዘራረምና ኢና ወአታዘን ዋና ገዛና ገላ ኸገብረና እንዳባልኩ ከሎ ስእሊ ተሳይና እንዳኸድና ቆልናስ እታ ገዛና ቃ ሰዓት 10 ያጥዕጽር አና ቃ ሰዓት 10 ሓዲ ኣቲ ተኳኳኩ ገለለ ማለት ኣብ ኣኽር በራ ገላ ዓዲረ ማለት እሺ እንኳን በሰላም መጻኺ حسكيو زلخي قص بحرن سمكندو تلالينا اسمي ديانا تسفا سلاسي بان حيزيو دلو قص بحرنات كا وينتا كم وينتا ايشي وينتا خنبلكي حيش مالتي زغون دلو اشي اذا سكريبت مستعدلتكي كم تسمعك تبو مالت وينتا قص بحرنات ناي وينتا غيريا قلمتا مالت كسرحه تجددت بقتيا ايشي اب موداتا اب غزي سل ويا غزي ترين زغاطمك ነገር እንታል دحاني نيرو طبو حالفو ايشي ديانا بصبغ ودي يو اختم للغي يقنيلنا تسفى لم انكع بدحن مصخا ايشي تسفى لم حسكا زلخا قص بحر تلالينا انا ايدي زلخو اتو غرمات بالقص بحرني ምናልባት አቶ ግርማ ሐጂ خري خلو خنبهري انا አይፈተኹን مغنياتو ولا كراغزا خونسي حلنا خلو خلالو استي ارتران طغمات مصومكا ولا ارتران يكون ولا دق هاغور انت اخوننسي كان بارس قرب سبعونس لذي سمو اسي زي اتو غرما حيدي زختكو كاركتر ولا كو خواتو انت فتنكو
ግን ከም ባህሪ ግን ብጣዕሚ የጥላዕኒ ኣይፈትዎን ብጣዕሚ ፅረ ነገር ኮይኑ ይስምዓኒ እሺ ተስፋ ዓለም ኣብ መወዳእታ ንሓተካ ሕቶ ኣብ ግዜ ስእሊ ወይ ኣብ ግዜ ትሬን ዘጋጠመካ እንታይ ኣሎ هو ሓንቲ ቀደም ዝፈትዋ ሰብ ስለነበረት ኣብቲ ዝገብሮ ነበርኩ ማለት ሽም ክፅውዕ ከለኹ ናታ ናይ ምድጋም ባህሪ የጋጥመኒ ነይሩ እሺ ተስፋ ዓለም ኣብ መወዳእታ ትብሎ ነገር እንታይ ኣሎ ብጣዕሚ ኣነ ክብሎ ዝኽእል ኣብ መወዳእታ እዛ ተሰርሐት ፊልም ብጣዕሚ ኣዝያ መሳጢት እያ ፅብቕቲ እያ ንዝሪኣ ሰብ ከዓ ከም ዝሕጎስ ተስፋ ይገብር ማለት እሺ ክቡራት ተኸታተልትና ከምዚ ዝበሎ ተስፋ ዓለም ኩላህና ብፅሙና ንከታተልና እሺ ተስፌ የቀኒልና ኣብ መወዳእታ ብስም ኣልባ ኢንተርቴይንመንት የቀኒልና ኣልባ ኢንተርቴይንመንት ዓዲሙ ዝቃለም ዝገበረለይካ ብልቤ መስኪ እሺ ታንክ ዩ ብሰላም መጻኺ ኳዕ ሰላም ፀናሕካ እሺ ገለገለ ሕቶታት ዘዳልነና ኣለና ናብአን ክንሓተኪና ስምክን ሒዝክዮ ዝነበርኪ ገጸ ባህሪ እንደኽተላሊና ኦኬ ስመይ ምርያም ተስፉ ይባሃል ገጸ ባህሪ ሒዘ ዝነበርኩ ናይ ፌበኒ እሺ እዚ ስክሪፕት እዚ ምስ ተዓደለኪ ከመይ እንታይ ትሰሚዕኪ ማለት ቅድሚ ሕጂ ከምዚ ከም ዘሎ ፈልጥ ነይረ ብዝያዳ ኸ እስከ ኣብ ነብሰይ ክፍትነ ኢለኻ ማለት ኣይ ዶንት ኖ እንዳመለካ እሺ ኣስዕብና ንሓተኪ ሕቶ ኣብ ግዜ ስእሊ ዘጋጠመኪ ነገር ወይ ኣብ ግዜ ትሬን እንታይ ኣሎ ወላ ሓንቲ ጋጠመኒ ዘሎ እሺ ምርያም ይቀኒልና ብስም ኣልባ ኢንተርቴይንመንት حريتك እንኳዕ بسلام መጻኻ እንኳዕ بسلام ፀናሕካ ምሕሪ እሺ ሒዝካዮ ዘለኻ ገጸ ባህሪ ተላሊና ገጸ ባህሪ ሒዘ ዘለኹ ቴዲ ዝብል ሰሚም ኣነ ከዓ ሙሉእ ስመይ ተኪ ጌታሁን ወቃ ተኪቾ ይባሃል እሺ እዛ ስክሪፕት ምስተዓደለትካ ከመይ ትሰሚዕካ ማለት ፈለማ ምስራኹ ኣይፈተኹን ትገጸ ባህሪ ምክንያቱ ሓደ መደናገር ሰብ ኮይኑ ኣነ ብባህሪኩም ዓይነት ኣይኮንኩን ግን anyway ተዋስኦ ክሳብ ዝኾነ ትለብሰለካ ጽቡቕ ፈትየ ምሳዕትኹ ግን ደስ ይብኒ እሺ ቀፂልና ነቕርበልካ ሕቶ ኣብ መወዳእታ ኣብ ግዜ ስእሊ ወይ ኣብ ግዜ ትሬን ዘጋጠመካ እንታይ ክህሉ ይኽእል ኣብ ግዜ ትሬንኮ ቁሩብ ይድምጌኩም ነይረ ሰዓት ክኸውን ካልእ ደሓኒ ንዓይ ደጓንፈኒ ብዙሕ ነገር የለን ኣብ ከባቢ ስለ ዝኾነ ማለት እዩ እንተ ኣብ ስእሊ ግን ብዙሕ ነገር ሓደ ናይ ኣምሓርኛ ዝዛረቦ ነገራት ይኸብደኒ ነይሩ ሓንቲ መዓልቲ ኸ ኣብ ናይ ሃንጊ ስራሕ ዝነበረትና መዓልቲ ማለት እያ ናይ ብሓቂ ኣምሓሪሞም እቶም ሃንጊ ኣብ ፀልማ ደይሰኣል ከሎ ክልተ እግሪ ያሪሞን እስካዕ ጅሑቕ ይሕመኒ ኣሎ ስለዚ ኣብ ስእሊ የጓንፍ እንዲ እዚ ነይሩ ፀገም ክብል ኸይደ እስካዕ እቲ ሃንጊ ግን ናይ ሓቂ ተሃሪሞ ደሎ ናይ ሓቂ ሃንጊ እያ እሺ እሞ ደሓን ዲኻ ካብ መስበርቲ ገለ ደሓን ሕጂ ማይ ገይረ ሓዊሰ ኣሎ እሺ ተኪየ የቀኒልና ቴንክ ዩ ኣረ የቀኒለ እሺ ኤደን እንኳዕ ብሰላም መጻኺ የቀኒለይ እንኳን ሰላም ፀናሕካኒ እሺ ኤደን ሒዝክዮ ዘለኻ ገጸ ባህርን ስምክ እንደኽተላሊና ሕራይ ኤደን ዳንኤል ይበሃል ናይ ዋና ገዛ ጓሉ ኮይነ ዝሰርሕ እታ ጓልስ ሓላይትን ሓዛኒትን ዓይነት ጓል ፈትየዮ ኣለኹ እሺ ኣብ መወዳእታ እናሓተኩ ሕቶ ኣብ ግዜ ስእሊ ወይ ኣብ ግዜ ትሬን ዘጋጠመኪ ነገር እንታይ ኣሎ ከምዚ ፍሉይ ነገር የለን ግን ፈን ትገብር ትፃወት ገለ ማለት ንነብስሃስ ኢንጆይ እንዳገበርካያ ኢኻ ትሰዓል ላይክ ነቲ ሙቪ ክትሰርሖ ከለኻ ማለት እዩ ኩሉ ክሩ ደግሞ they are good ጽቡቕ ኣሕሊፍና ብሓንሳብ እሺ ኤደን የቀኒልና ብስም ኣልባ ኢንተርቴይንመንት ኦኬ ቴንክ ዩ ዌልካም ዩ ዌልካም ሕራይ ካቢላ እንኳዕ ብሰላም መጻኻ እንኳዕ ብሰላም ፀናሕካ ቀፂልና ነቕርበልካ ገለገለ ሕቶታት ክህልዋ እየን ሓንቲ ካብኣተን ስምካን ሒዝካዮ ዘለኻ ገጸ ባህሪ እንዶ ተላልየና ዳንኤል ተኪእ ይበሃል ኣብዚ ሒዘ ዘለኹ ገጸ ባህሪ ውቅያኖስ እዩ ውቅያኖስ ዝብል ገጸ ባህሪ እየ ሒዘ ዘለኹ እሺ እዛ ስክሪፕት እዚኣ ምስ ተዓደለትካ ከመይ ተሰሚዕካ ጽቡቕ ተሰሚዕኒ ምክንያቱ ውቅያኖስ ማለት ሓያል ሰብ እዩ ነፍሱ ዝፈቱ ሰብ እዩ በቃ ብዛዕባ ነብሱ እምበር ብዛዕባ ካልእ ዘይሓስብ ሰብ እዩ እዞም ከምዚኦም ሰባት ከዓ ብጣዕሚ ሓደገኛታት እዮም ክንጠቅዓሎም እዩ ዘለና እሺ ካቢላ ኣብ መወዳእታ ሓንቲ ሕቶ ኣዳሊናልካ ዘለና ኣብ ግዜ ስእሊ ወይ ኣብ ግዜ ትሬን ዘጋጠመካ እንታይ ክህሉ ይኽእል
ኣብ ግዜ ስእሊ ዘጋጥመካ ነገር ተሞ ማጽቡቕ እዩ ነይሩ ስእሊ ኣብ ገለገለ ኣብ ካል ዝሰርሖ ስራሓት ብዙሕ ነገር ኣጋጥመና እዩ ኣብዚኣ ግን ጽቡቕ እዩ እሺ ካቢላ የቀኒልና ቴንክ ዩ እሺ ሚኬሌ ጓዕ በሰላም መጻኻ ቴንክ ዩ እንኳዕ ዝሓንጸናኻ እሺ ሚኬሌ ኣብ ዝተሰርሐ ስራሓት ገለገለ ሕቶታት ከነቕርበልካ ኢና መጀመርያ ስምካን ሒዝካዮ ዝነበርካ ገጸ ባህሪ ንኽተላለየና መጀመርያ ስመይ ሚኬለ ታደሰ ይበሃል ሒዜ ዝነበርኩ ገጸ ባህርኻ ሙሴ እሺ ሚኬሌ እዚ ስክሪፕት እዚ ምስ ተዓደለካ እንታይ ተሰሚዕካ ከም ሙሴ ንሙሴ ብጣዕሚ ፈትዮ ምክንያቱ ለባም ጽቡቕ ናይ ሰብ ዝደሊ ስለ ዝነበረ እሺ ኣብ መወዳእታ ሓንተቶ ንሓተካ ኢና ኣብ ግዜ ስእሊ ወይ ኣብ ግዜ ትሬን ዘጋጠመካ ነገር እንታይ ነይሩ ኸውን ይኽእል ኣይ ብዙሕ ዘጋጠመን ነገር የለን ኤቭሪቲንግ ስሙዝ ተወዲዩ እሺ ሚኬለ በዚ ኣጋጣሚ ብስም ኣልባ ኢንተርቴይንመንት የቀኒየልና እሺ ሙዚት እንኳዕ ብሰላም መጻኺ እሺ እንኳዕ ብሰላም ጸናሕኩም እሺ ሙዚት ገለገለ ሕቶታት ከነቕርበልኪና እሺ ዓራ ኦኬ ቀዳመይቲ ከም ሕቶ ተዳልያ ዘላ ስምክን ሒዝኪ ዘለኺ ገጸ ባህሪ ንኽተላሊና እሺ ኣነ ሙዚት ጣዕመ ይበሃል ሒዘዮ ዘለኹ ገጸ ባህሪ ከዓ ከም ሰናይት ኮይነ ሰርሕ ኣለኹ እሺ እዛ ስክሪፕት እዚኣ ምስ ተዓደለትኪ ዝተሰማዓክ ነገር እንታይ ኣሎ ብጣዕሚ ተሓጒሰ ምክንያቱ ሰናይት ከምዚ ንኹሉ ሰብ ትምዕድያ ትመክርያ ሰብ ዝበለካ እውን ክትሰምዕ ከም ዘለካ እያ ትመህረካ ተዘይሰሚዕካ እውን ሓደጋ ናብኡ ምዃኑ እያ ትነግር ሕራይ ኣብ መወዳእታ ኣብ ግዜ ስእሊ ወይ ኣብ ግዜ ትሬን ዘጋጠመክ ነገር እንታይ ኣሎ ኣብ ግዜ ስእሊ እንታይ ኣሎ ዳይሬክተርና እዩ ቪድዮ ክወስድ ከሎስ ክዛረብ ይብልካን ሕጂ ከም ኣጋጣሚ ተዛሪባ ኣነ ደስ ሕቀ ሕጂ ሲብ ነይሩ ሽዑ ናይ መወዳእታ ደረስ ልኽን ስእል ከለና በቃ ትስቁ በል ምባል ደጋጊሞ ገሌልኒ ዋ ዳይሬክተር ደረስ ልኳ እዩ ምስ በልኮ ሽዑ ገሌሉ ዘኪርዎ ሕጂ ብዚያ ዝክራ እሺ እምበር ኣብ መወዳእታ ሙዚት የቀኒየልና ብስም ኣልባ ኢንተርቴይንመንት እሺ ኣነ ከዓ የቀኒየለይ ብስም ኣልባ ኢንተርቴይንመንት እሺ ክቡራት ተኸታተልትና ብልኩም ዘለና መደባት ሕጉሳትን ዕጉባትን ክትከውን ተስፋ ንገብር ኣልባ ኢንተርቴይንመንት ብዘጋጠሙ ብዙሓት መሰናኽለታት ንግዚኡ ትዕፀን ትኽፈትን እኳ እንተጸንሐት ሕጂ ግን ብስሩዕ መደባት ብተፈላለየ ማለት ከም ተኸታተልቲ ድራማታትን ክሊባትን መደብ ሓቂቕ ዝኣመሰሉ ሓደሽቲ መደባት ሰሪዓ ኣብ ቀረባ ግዜ ትመጽእ ከም ዘላ ብሓጎስ ከነበስረኩም ንፈቱ ስለዚ ክቡራት ተኸታተልትና ላይክ ሳብስክራይብ ናገበርኩም ከም ቀደምኩም ከም ተተባብዑና ርግጸኛ እየ ስለዚ ኣልባ ኢንተርቴይንመንት ኩሉ ውዕለታ ሳላኹም እያ እሞ ኩሉ ግዜ ኣብ ጎንና ድርዕ ትኾንና ስለ ዝኾንኩም ሕጂውን ከም ቀደምኩም ከም ትቕፅሉ ርግጸኛ እየ ስለዚ ቴንክ ዩ የቀኒየለይ